ኦሪት ዘጸአት ምዕራፍ 18 የትሮ ካህን ሚዲያን ሓሙ ሙሴ አምላኽ ንሙሴን ንህዝቡ እስራኤልን ዝገበሮ ሁሉ እግዚአብሔር ንእስራኤል ካብ ግብጺ ከምዘውጽአ ሰምዐ። ሽዑ የትሮ ሓሙ ሙሴ ንሲፎራ ሰበይቲ ሙሴ ንሱ ሰዲድዋ ዝነበረ ንኽልቲኦም ደቃ ድማ ወሰዶም። ሙሴ ኸዓ ኣነ ኣብ ምድሪ ጓና ስደተኛ ኾንኩ ኢሉ ነበረ እሞ ስምቲ ሓደ ጌርሾም ኣውፅኣሉ። ስምቲ ካልኣይ ድማ ኣምላኽ ኣቦይ ረዳእየይ ነበረ እሞ ካብ ሴፍ ፈርዖን ከዓ ኣድሓነኒ ኢሉ ኣልዓዛር ኣውፅኣሉ። የትሮ ሓሙ ሙሴ ድማ ምስ ደቂ ሙሴን ሰበይቱን ናብ ሙሴ ኣብቲ ንሱ ሰፊርዎ ዝነበረ በረኻ ኣብ ጥቓ ከረን ኣምላኽ መጸ። ንሙሴ ድማ ኣነ የትሮ ሓሙኻ ሰበይትኻን ክልቲኦም ደቃ ድማ ምስኣን ናባኻ እመጽእ ኣለኹ በሎ። ሙሴ ኸዓ ሓሙኡ ክቕበል ወጸ፣ ሰገደሉ፣ ሰዓሞ ድማ ናይ ደሓን ምህላዎም ንሓድሕዶም ተሓታተቱ፣ ናብ ድንኳን ከዓ ኣተው። ሙሴ ድማ እቲ እግዚአብሔር ምእንቲ እስራኤል ኢሉ ንፈርዖንን ንግብፃውያንን ዝገበረ ሁሉን እቲ ኣብ መገዲ ዝረኸቦም ኩሉ ጭንቀትን እግዚአብሔር ከዓ ከም ዘድሓኖምን ንሓሙኡ ነገሮ። የትሮ ድማ በቲ እግዚአብሔር ንእስራኤል ካብ ኢድ ግብፃውያን ብምድሓኑ ዝገበረ ሁሉ ጽቡቕ ነገር ተሓጎሰ። የትሮ ድማ እቲ ካብ ኢድ ግብፃውያንን ካብ ኢድ ፈርዖንን ዘድሓነኩም እቲ ንህዝቢ ካብ ትሕቲ ኢድ ግብፃውያን ዘድሓነ እግዚአብሔር ይባረኽ፣ እቲ ዝገበርዎም ግፍዒ ኣብ ልዕሊኦም መሊሱሎም እዩ እሞ እግዚአብሔር ካብ ኩሎም ኣማልኽቲ ከም ዝዓቢ ሕጂ ፈለጥኩ በለ። የትሮ ሓሙ ሙሴ ድማ ዝሓረር መስዋዕትን መስዋዕቲ ሕሩድን ንኣምላኽ ወሰደሉ። ኣሮንን ኩሎም ዓበይቲ እስራኤልን ምስ ሓሙ ሙሴ ኣብ ቅድሚ ኣምላኽ እንጌራ ክበልዑ መጹ። ኮነ ኸዓ ንጽቢሒቱ ሙሴ ነቲ ህዝቢ ክፈርድ ተቐመጠ። እቲ ህዝቢ ድማ ካብ ብጌሓት ክሳዕ ምሸት ንሙሴ ኸቢብዎ ደው ኢሉ ነበረ። ሓሙ ሙሴ ኸዓ እቲ ኣብ ህዝቢ ዝገብሮ ሁሉ ምስ ረኣየ እዚ ኣብዚ ህዝቢ ትገብሮ ዘለኻ ነገር እንታይ እዩ? ስለምንታይ ከኢኻ ኩሉ ህዝቢ ካብ ብጌሓት ክሳዕ ምሸት ከቢቡካ ደው ኢሉ ኸሎ ንስኻ በይንኻ ኮፍ እትብል በሎ። ሙሴ ድማ ንሓሙኡ እቲ ህዝቢ ንኣምላኽ ክሓትት ናባይ ይመጽእ፣ ነገር ምዝህልዎም ናባይ ይመጹ፣ ኣነ ኸዓ ኣብ መንጎ ሓደ ሰብን ኣብ መንጎ ብጻዩን እፈርድ፣ ስርዓት ኣምላኽን ሕጋጋቱን ድማ እነግሮም በሎ። ሓሙ ሙሴ ኸዓ በሎ እዚ ንስኻ ትገብሮ ዘለኻ ነገር ኣይጽቡቕን እዩ። ንስኻን እዚ ምሳኻ ዘሎ ህዝብን ክትደኽሙ ኢኹም። እዚ ነገር እዚ ካብ ዓቕምኻ ዝኸብድ እዩ እሞ በይንኻ ክትገብሮ ኣይትኽእልን ኢኻ። ሕጂ ኸዓ ክመኽረካ ቃለይ ስማዕ፣ እግዚአብሔር ድማ ምሳኻ ይኹን። ንስኻ ኣብ ቅድሚ ኣምላኽ ኣብ ክንዲ ህዝቢ ይኹን። እቲ ነገሮም ድማ ንስኻ ናብ ኣምላኽ ኣብጽሕ፣ ስርዓታትን ሕጋጋትን መሃሮም፣ ዝኸዱላ መገድን ዝገብርዎ ግብርን ከዓ ንገሮም። ንስኻ ካብ ኩሉ ህዝቢ ኸኣልቲ ንእግዚአብሔር ዝፈርሑ ሰባት እሙናት ረብሓ ዓመፃ ዝጸልኡ ሰባት ሕረ። ንኣታቶም ከዓ ሓላቑ 1,000 ሓላቑ 100 ሓላቑ 50 ሓላቑ 10 ኣብ ልዕሊኦም ሽመሎም። ወርትግ ድማ ንህዝቢ ይፍረዱ። ክኸውን ከኣዩ ዓብዪ ነገር ዝኾነ ሁሉ ናባኻ የምጽኡ፣ ኩሉ ንኡሽተ ነገር ግና ባዕላቶም ይፍረድዎ። እቲ ጾር ምሳኻ እንተጾሩ ኸዓ ንዓኻ ይፍኽሰካ። እዚ ነገር እዚ እንተገበርካ ኣምላኽ ድማ ከምኡ እንተኣዘዘካ ክትጸንዕ ትኽእል ኢኻ። ኩሉ እዚ ህዝቢ እዚ ድማ ናብ ቦትኡ ብሰላም ይኣቱ። ሙሴ ድማ ቃል ሓሙኡ ሰሚዑ ዝበሎ ኩሉ ገበረ። ሙሴ ኸዓ ካብ ኩሉ እስራኤል ከኣልቲ ሰባት ሓርዩ ኣብ ልዕሊ ህዝቢ ሓላቑ ክኾኑ ሓላቑ 1,000 ሓላቑ 100 ሓላቑ 50 ሓላቑ 10 ገበሮም። ንሳቶም ድማ ንህዝቢ ወርትግ ፈረዱ። ብርቱዕ ነገር ዝኾነ ኸዓ ናብ ሙሴ ኣምጽኡሉ፣ ኩሉ ንእሽቶ ነገር ግና ንሳቶም ፈረዱ። ሙሴ ድማ ንሓሙኡ ሰደዶ፣ ንሱ ኸዓ ናብ ሃገሩ ኸደ።